በዓለም ላይ ከነበሩት 5 ስልጣኔዎች መካከል አንዱ የነበረው ኢትዮጵያ ውስጥ ነበር። ኢትዮጵያ እንደ አዶሊስ፣ አሰብ፣ ምጽዋ፣ በርበራ እንዲሁም ዘይላ የመሳሰሉ ዓለም አቀፍ ንግድን የምታቀላጥፍባቸው የባህር በር የነበራት ሀገር ናት። ኢትዮጵያ ወደብ ያጣችባቸው ምክንያቶች ቀይ ግዛትና በኋላ የመጣ የፖለቲካ ሽረባ ነው። እነዚህ ሁለቱን አንድ ላይ አርገን ስንመለከታቸው ደግሞ ሳንለያይ ስንመለከታቸው የቀይ ግዛቶች እኛን ለመግዛት ያደረጉት ጥረት አልሳካላቸው ያሉ ሀገራት ከጀርባ ቢሃይንድ ዘ ዶር ሆነው የሰሩት ተንኮል ነው ማለት ከ40 በላይ መርከቦች ያሉ ትልቅ የባህር ኃይል የነበረን ሀገር ነበር። ያ የባህር ኃይል እና የኤርትራን ጉዳይ ላንሳ። አንዳንድ ሰዎች በኢትዮጵያና በኤርትራ መካከል ችግር የተፈጠረው የኢትዮጵያ መንግስት የቀይ ባህር ጥያቄ ስላነሳ ነው ብለው ያጠቃነው ጣት እንከተል ነበር እንጂ የያዝነውን ቦታ ያጸናን አንሄድም። ለታሪክ ማንሳት የምፈልገው ጉዳይ አክሱም ወጣቶች ሲገደሉ በርካታ ኢንቮይ ወደ ኤርትራ ልኬያለሁ። የላኳቸው ሰዎች ገሚሱ አሁን ከኛ ጋር የሉ። ለምሳሌ ክቡር አቶ ገዱ ያኔ የውጭ ጉዳይ ሚኒስትር ነበሩ። ከአንዴም ሁለቴ ኤርትራ ልኬያቸዋለሁ። የላኳቸው የትግራይን ህዝቤን አታገሷቁሉ፣ ሀብቱን አትዝረፉ፣ ጸቡ ከቲፒኤልኤፍ እንጂ ከትግራይ ህዝብ አይደለም የሚል ነው። የቀረበላቸው ገዱ አንዳርጋቸው ምላሽ ሰጥቷል። ጽፈው ያወጡትን ምላሽ ለጠቅላይ ሚኒስትሩ አሳ ጎርጓሪ ዘንዶን ያወጣል የሚልን ተረት የሚያስታውስ ነው። ምላሻቸውን ምሽት 1 ሰዓት ገደማ 21 በቁጥር የምነግራችሁ መረጃ ትክክለኛ ስለሆነ ትራያንጉሌት ስላደረገ 21 የትራንስኢትዮጵያ ተሽከርካሪዎች በአዲግራት አቅጣጫ ዛላምበሳን አቋርጠው ሰርሃ ወደ ተባለች የኤርትራ ግዛት በመግባት የጦር መሳሪያና የሻቢያ ወታደሮችን ጭኖ ተመልሶ ሰዓት የሻቢያ ወታደሮች በሁሉም የትግራይ ክልል ውስጥ አሉ ብሎ መውሰድ ይቻላል። መታወቂያ ወጥቶላቸው ሲቪሉ ማህበረሰቡን መስለው እየተንቀሳቀሱ ነው። መረጃ እየሰበሰቡ ነው። የደህንነት ስራ እየሰሩ ከዛላምበሳ ወደ አስመራ ወይም ወደ ኤርትራ እየተጓዙ ያሉ ትልልቅ መኪኖች ናቸው። የጭነት መኪኖች ናቸው። በተለምዶ ይታወቃሉ። እነዚህ የድሮን ራት እየተባሉ የሚታወቁት መኪኖች ናቸው። ታስታውሱ ከሆነ ባለፈው ጊዜ ህወሓት በዓለም ላይ ከነበሩት 5 ስልጣኔዎች መካከል አንዱ የነበረው ኢትዮጵያ ውስጥ ነበር። ኢትዮጵያ እንደ አዶሊስ፣ አሰብ፣ ምጽዋ፣ በርበራ እንዲሁም ዘይላ የመሳሰሉ ዓለም አቀፍ ንግድን የምታቀላጥፍባቸው የባህር በር የነበራት ሀገር ናት። ኢትዮጵያ ወደብ ያጣችባቸው ምክንያቶች ቀይ ግዛትና በኋላ የመጣ የፖለቲካ ሽረባ ነው። እነዚህ ሁለቱን አንድ ላይ አርገን ስንመለከታቸው ደግሞ ሳንለያይ ስንመለከታቸው የቀይ ግዛቶች እኛን ለመግዛት ያደረጉት ጥረት አልሳካላቸው ያሉ ሀገራት ከጀርባ ቢሃይንድ ዘ ዶር ሆነው የሰሩት ተንኮል ነው ማለት ከ40 በላይ መርከቦች ያሉ ትልቅ የባህር ኃይል የነበረን ሀገር ነበር። ያ የባህር ኃይል እንታይ ተሰምዑ ኣለኹም እንታይ ንርኢ ኣለና እዚኣቶም ኣብ መጀመርያ ኣብ ፅንፅዋይ ዝመስል ዘረባ ቅድሚ 2000 ዓመት ዝነበረ ታሪኽን ትማሊ ዝነበረን ደባሊቕካ እዚ ኣዱሊስ ኢልካ ምፅዋዕ ኢልካ ዓሰብ ኢልካ ዘይላ ማዓስ ምዃኑ ዘይንገር በተደጋጋሚ ናይ ታሪኽ ሽፍትነት ስርቂ ተንኮል ሓሶት ምዝምባዕ ኩሉ ዓይነት ክትገልጽዎ ትኽእሉ ኢኹም። እዚ ሃገራዊ ሚድያ ዝገብሮ ዘሎ ኢና ንዛረብ ዘለና ብልጽግና ዝኸፍሎ ሚድያ። ስለዚ ስትራቴጂ ናይ መንግስቲ ልክዕ ከም ኤርቲቪ ንግሆ ወፂኡ ብጉዳይ ናይ ልኡላውነት ናይ ኢትዮጵያ ከም ዝዛረብ ዘሎ። ስለዚ ብልጽግና ናይ ኤርትራ ብጉዳይ ኢትዮጵያ ትፈታፍት ኣላ ኢሎም ክዛረቡ ከለዉ ነፍሶም ዝገብርዎ ዘለዎ እዮም ዝነግሩና። ምክንያቱ بوغن ኤርትራ በኤርቲቪ ዳክል መንግስት ኤርትራ ወይም በድምጽ ሓፋሽ ወይም በገለ ማዓልታው ብዛዕባ ኢትዮጵያን ገለ መለን ዝዛረብ እንድዒ ስለዘይካተሎ ዘሎ ዝኽብል ኣይክልኒ ግን በኤርቲቪ ክንረኸለና ሳሕቲ ይድወጽ ዘሎ እንታይ ማለት እዩ ዝንሪዮ ዘለና እሳቶም ብጉዳይ ናይ ኤርትራ ንግሆም ምሸትን እዮም ዝፍትፍቱ ዝውዕሉ ዘለዉ ንልኡላውነትና ንታሪኽና ንኹሉ ንምዝምባዕ ናብቲ ዝመጽ ዘሎ ወለዶ ድማ ጌጋ ሓበሬታ ንምሕላፍ ከም መንግስቲ ብስትራቴጂ ሰርሓሉ ኤርትራ ንዑ በኸመይ ክትምክቶ ያ በኸመይ ክትምልሶ ያ ንግዚኡ ንገጥፎ ኮይኑ እዚ ንሪኦ ዘለና ብክልተ ሰለስተ ዓይነት ገጻት ኩናት ኢና ንርኢ ዘለና ታሪኻዊ ስርቂ ዘይነበረ ታሪኽ ከም ዝነበረ ጌርካ ምዝራብ ከምኡ ድማ
حيل بحر نيركا حيل بحر من تاي نيركا طليان ونكو حيل بحر نيروم يا بيرترا برد زيهم رئيس اللوامي طليان حيل بحر نيرو بريطانيا حيل بحر نيروم قالوا حيلتات قبصون تركون حيل بحر نيروم يا بزب بإقرو ما يكونوا مزيوم نابانا كلهم حيل بحر نيرومي نايزياتهم حجر جن حفرة زي بالبوليتيكا زغا again دفرت كتبلو تخيل دنقرنا كتبلو تخيل بزع نقرات كتبلو تخيل خا راي نيرترا محري دفيركا علم لخاوي زمصكا صقطي يلا زبل امنت سلازلو منبر كابانا جبتي تنس كابانا صوماليا تحمق قالوتون الله نخالوت بزي درجه يدفروهم ني تي بروباغندا ناتهم ግን نيرترا انت تزاريبكا حبرت افريكا بيدنالو ካልውን نيرترا ይሉ ዝማጎተና የለን ዝመስል አይነ ዘርባይና ንርዘለና ስለዚህ እዚውን ኤርትራ ዳ አምላኽ መስገን ነፍሳህ ተከላኸል ትኽል ስለዝኾነት ኣብቲ ባፎም ካፍሪ ይኹልዮም ወላት ባፍ ገለ እጅ እንታይ ኣሎ ባፎም ድሌቶም ክብሉ ይኹልዮም ገለ ሰብ ኣሎ ኮም ኢሉ ዝጽሕፍ ኣብዚ ባፎም ድሌቶም ይበሉ ኮም ይበሃልኒ ሕግን ለባዕሎ كم دليت قبل كاي كلني دبلوماسيا او قالوا بافو منغست دليت اندحريلو ابز غبو بوتا كتحازي غباي انت زي اللي ايرترا نيجيبيا هنغم طلاينا ولا انت دي غبرتوسي نتسرعات كم بتاتنا كتب لا يفقدني اتي تشارترنا يونايتد نيشن وسنا يفقد يونايتد نيشن ونا يفقدني ازي تحاده غص نايت نريو زلنا ግን እዚያቶም ኮሜንታይሎም ኮሚሎም ተሐስዮም እንታይ ዘገርም አለው ምክንያቱ ሰብ ከመራሂ ዝኸውን እቲ መራሂዮም تمالي حتى يفلتون يلو زحسوا أبكد معلم دي بانك خوين الله سمعوا بزي إننا يأرتران قد دايلانسا عندنا سويج بإثيوبيا بإرترا مكاكل شك يتفتروا የኢትዮጵያ መንግስት የቀይ ባህር ጥያቄ ስላነሳነው ብለው ያጠቃለውን ጣት እንከተል ነበር እንጂ የያዝነውን ቦታ ያጸናን አንሄድም። ለታሪክ ማንሳት የምፈልገው ጉዳይ አክሱም ወጣቶች ሲገደሉ በርካታ ኢንቮይ ወደ ኤርትራ ልከያለሁ። የላኳቸው ሰዎች ገሚሱ አሁን ከኛ ጋር የሉ። ለምሳሌ ክቡር አቶ ገዱ ያኔ የውጭ ጉዳይ ሚኒስትር ነበሩ። ካንዴም ሁለቴ ኤርትራ ልከያቸዋለሁ። የላኳቸው የትግራይን ህዝቤን አታገሱ አቅሉ ሀብቱን አትዝረፉ ጸቡ ከቲፒኤልኤፍ እንጂ ከትግራይ ህዝብ አይደለም የሚል ነው። የቀረበላቸው ገዱ አንዳርጋቸው ምላሽ ሰጥቷል። ጽፈው ያወጡት ምላሽ ለጠቅላይ ሚኒስትሩ አሳ ጎርጓሪ ዘንዶን ያወጣል የሚልን ተረት የሚያስታውስ ነው። ምላሻቸውን እንደወረደ እንደሚከተለው ከምትሪ ወዘለሁም ገዱ አንዳርጋቸው ዘይ መልስ ይመስልዎ ወይስ ከመዓልትና መዓልቲ በሐሶት ክነብር ኽል ኢሉ ዝአምን ፕራይም መራሕና ኢትዮጵያ መራሕና ብልጽግና አብይ አሕመድ ማለት እዩ ንገዱ ቻሌንጅ ገይርዎ ተዛሪቡ ስቕ ኢሉ ዝሓልፍ መስልዎ ነይሩ መስለኒ ወይለክ እቲ ጉዳይ ግን ከምኡ ይኮነን ከምትሪእዎ ዘለኹም ድሮ ሲራክ ባህሊ ብነታ ጻሕፍቲ ብእንግሊሽ ጽቡቕ ጌሩ ተርጉሙ ካልኦት ኤርትራውያን ገይሮም ኣለዉ ብጽፉፍ መንገዲ ኣብ ሶሻል ሚድያ ኣውሪዶም ኣለዉ ከም ንሪኦ ዘለና ንውሕ ዝበለ ኣርቲክል ስለ ዝኾነ ቁርብ ሳመሪ ናቱ ክንርኢ ገዱ አንዳርጋቸው ንአብይ አሕመድ ዝገደፈሉ የብሉን ሓሳዊ መታለሊ ነታ ሃገር ፋሕፋሕ ዝእቱ ዘሎ ንሱ ምዃኑ ብተደጋጋሚ ገሊጹ ገለ ካብቲ ነጥብታት ዝጠቐሶ እንተሎ ኮይኑ እውን እንታይ ብላ ኣሎ Abi's public remarks compelled him to clarify the record እዚ ብዛዕባ ናይ ኤርትራን ኢትዮጵያን ኣብቲ መኽፈት እንታይ ብል ኤርትራን ዝምድና ናይ ኤርትራን ኢትዮጵያን ኣዝዩ ብብዙሕ ሽርሕን ጉርሕን ዝሓለፈ ብዙሕ ወለኳ ኣሕዋት ሃገራት ተኾና ግን ማዓት ዘይምትእምማን ኣብ መንጎ ዘለዎ ኮይኑ ብዛዕባ እቲ ዘሎ ኩነታት ዝፈልጦ ኣነ ነገር ክዛረብ ድሌታ ኣይኮነን ኢሉ ግን ገዲዱኒ ስለ ዘሎ ቻሌንጅ ገይርኒ ብሽመይ ክሽቅጥ ስለ ዝፈተነ ግን ክምልስ ተገዲደ ኣለኹ ይብላ ኣሎ ሓደ ካብቲ ዝመለሶ ኣብቲ ቁጥሪ ሓደ ተሪኹሞ ብዛዕባ ጉዳይ ናይ ኤርትራ ናይ ኢትዮጵያ ኣብ ፓብሊክ ክዛረብ ድሌት ከም ዘይነበሮ ብዙሕ ጥንቃቐ ዘድልዮ ኣተሓሳስባ ስለ ዘሎ ኤርትራ ኢትዮጵያ ሰላም ክኸዳን ኮይነን ትዘሎ ትፈልጦ ናይ ፍልልያት ዘይኮነ ከመይ ገይሮም ብሓደ ይሰርሑ ክትፅዕር ኣለካ ዛ ዓይነት ስለ ዝኾነ ናይ ብልፅግና ካድረታት መልሲ ክብ ጀሚሮም ኣለዉ ክሳዕ ክንደይ ሓሪቆም ከም ዘሎ ከሪአኩም እየ ሓደ ካብቲ ዝበሎ ሕጂ እንታይ ብላ ኣሎ ኤርትራያስ ኢንቮልቭመንት ኣብ ትግራይ ብዛዕባ እቲ ዓቢ ናይ መወዳእታ ካርዱ ክጥቀም ኣብ መንጎ ኤርትራን ትግራይን እታ ተፀልሎ ዘላ ፅምዶ ንዓነ ከፍርስ ዝፈተኖ ንዑ ዝምልከት ዝተባህለ ክንርኢና
ابزي انتاينا نرزلنا حدا انتاي بلالو سراويتنا ايرتران سراويتنا ايثيوبيان بحاده خوينو بحاده اذن بحاده كايدان حساب وعل بريتوريا دفرم بحاده خوينوم يمكتو كم زنبرو يزنغر زلو they opened a deep they operated ولا ونبتوشتي امحرا زنبره تግራይ سراويتنا تግራይ انا هي TDF مالتي وشتي نا ايثيوبيا غصو ابز خدلو زنبره حساب كبابي دبره تابور سراويتنا ايرترا سراويتنا نايبلصقنا بحاده خوينوم كم زمكتو يزنغر after the war's second phase ابتكالاي غزنا تكويناتو انتونه Eritrean commanders were excluded from the Ethiopian promotions ስለዚህ ابتكالاي غزنا تكويناتو تتنكل ዝጅምር ينفت ابزي ምክንያቱም ኣብቲ መጀመርያ ንኽልቲዩ ዘመጉስ በሓደ ኮይኖም በሓደ እንሰርሕ ኣለና ውህደት ኣለና ዝብል ዝነበረ ኣብቲ ካልኣይ ገጽ ተንኮል ስለ ዝጀመረ መራሕቲ ናይ ኢትዮጵያ ጥራዮም ከመጉሱ ነቲ ናይ ኤርትራ ዝግበር ስራሕ ሸለልታ ክህብዎ ጀሚሮም ኦፍ ኮርስ እሳቶም ኣብ ዓዶም ድሌቶም ክገብሩ ይኽእሉ እዮም ክትብል ትኽእል ኢኻ በት ብዝኾነ ሳልሳይ accountability and responsibility ይብል ገዱ criticizes Abiy for failing to seek forgiveness from Tigrayans and Ethiopians after widespread destruction እዚ ገዱ አንደርጋቸው ጥራይ ደኮነስ ዝበዝሑ ኢትዮጵያውያን ነዚ መራሕዚ ወላውን ዝበዝሑ መራሕተና ዓለም ታራሰብና ዓለሙን ንአብ ዝብሎ ነገር ተሎ እንታዩ ሃንደበት ኣብ ስልጣን ስለ ዝመጽእ ሰብ እዚ ዳርጋ ብዙሕ ኢትዮጵያውያን ከም ዝብልዎ ካብ ሻብዓይ ክፍልና PhD ከመይልኩም ዝበጽሐ ስለ ዘይፈልጡ ሃንደበት ኣብ ስልጣን ዝመጽእ ሰብ ሕጂ ኣብቲ ሃንደበት እንዳርመጽ ኢኻ ኣብቲ መጀመርያ ክሳብ ትልብም ጌጋታት ክትፍጽም ትኽእል ኢኻ ድሓር ግን ካብ ጌጋታትካ ክትምሃር ትኽእል እዩ ንኣብነት ኮሙኒስት ይከላብ ስልጣን ዝመጽእ ካብዋ ጽቢቑ ዝንስ ወራሲ ዓራት ናይ ስዑድያ እዩ መሐመድ ቢን ሰልማን ኣብቲ መጀመርያ ብዙሕ ምንቅስቓሳት ገይሩ ድሕሪኡ ግን ኣመና ትዕግስቲ ተማሂሩ ኣብዚ እዋን እዚ ኣስተውዒሉ ብዓለም ደረጃ ተቐባልነት ዘለዎ ስጉምትታት ንሃገሩ ጥራይ ዘይኮነስ ንከባቢኡ ይገብራሉ ንሪኢ ኣለና ስለዚ ንእስነት ኣይኮነን ፀገሙ እሽነት ስለ ዘለዎ ጥራዩ ስስዐ ስለ ዘለዎ ሰነፍካ ስለ ዝኾነ ተባሂሉ ይብሃል ቀፂልና እንታይ ይብላ ኣሎ ኣብዚ ኣብ ትግራይ ዝገበሮ ወላ እኳ ዘሕዝን ነገር ፈፂሙ እንተነበረ ካብኡ ክመሃር ይግብኦ ነይሩ ካብኡ ተማሂሩ እታ ኣምሓራ ዝግበር ዘሎ ይኹን ኣብ ኦሮሞ እንተወሓደ ምስ ህዝቢ ትግራይ ይቕረታ ሓቲቱ ሽግር ክፈትሕ ይግባእ ምክንያቱ ማዓደም ስለ ዝረኣየ ኣብ ካልእ ቦታታት ድማ ከምኡ ከየጋጥም ከወግድ ይግብኦ ነይሩ እንታይ ግን ገይሩ እሱ ኣብ ትግራይ ዝገበሮ ከም ሓደ ዓብይ መምሃሪ ንሕማቕ ነገር ፈሊጥዎ ብዙሕ ሕማቕ ገይሩ ከበቅዕ ድማ ብዓለም ዝኾነ ይኹን ፀቕጥ ከምዘይመፆ እዚ ማለት እንታይ ማለት እዩ ተማሂሩ እዩ እሱ ክመሃር ነይሩ ንብል ኣለና ምሽ ተማሂሩ እዩ እንታይ ግን ተማሂሩ ንዓለም ከመይ ጌርካ ትጥብራ ከመይ ጌርካ ነቶም ሃሲዩኻ ዝኽእሉ ተንበርኪኽካ እግሮም ትልሕስ ንዖም ፍግም ኢልካ እሺ ጎይታ ትብሎም ኣብ ካልእ ግን ድሌትካ ዕንወት ትፍፅም ስለዚ ካብ ትግራይ ተማሂሩ ንገዱ አንደርጋቸው ኣብ ገጹ ከም ዝነገሮ እንታይ ዝብሎ ኣብ ትግራይ ንገብሮ ዘለና ሕጂ ካብዚ ሕጂ ንቕፅሎ ዘለና ኣብተን ቀዳሞት 3 ሰሙን ምስ ተገበረ ንኣብይ ኣሕመድ ብኣካል ረኺቡ እንታይ ኢልዎ ሕጂ ይኣኽለና ምክንያቱ ካብዚ ንኔው እንድሕር ቀፂልና ኣብ ልዕሊ ህዝቢ ፀገም ከጋጥም ስለ ዝኾነ ፀገም ድማ ነቲ ህዝቢ ኣብ ጎኒ ህወሓትን ነቲ ቃልሲ ከበርትዖ እዩ ስለዚ ንጠንቀቕ ኣብ ዝበል ኩሉ ተፀሊልካ ዲኻ ኢልዎ ንገዱ ንተጋሩ ህዝቢ ትግራይ ዝበሃል የለን ታሕቲ ክንመልሶ ኢና ዘይሰዓር ህዝቢ የለን ሕጂ ድማ ምስዓር ስለ ዝጀመርና በጃኻ ሕጂ ጠቕላላ ጠጠው ከይተብለና ጥዋዕዋዕ ከነብሎም ኢና ብምባል ከም ዝተዛረቦ እቲ ኩናት ፅቡቕ ኣብቲ ቀዳማይ ገጻት ናቱ ድማ ካብቲ ስልጣኑ ብወለንቱ ነቲ ሚኒስትር ጉዳያት ወፃኢ ዝነበረ ከም ዝገደፎ ገዱ ባዕሉ ይነግር ማለት እዩ ገዱ ሪጀክት እንታይ ብላ ኣሎ ኣቢ ክሌምድ ገዱ was sent to Eritrea ናብ ኤርትራ ዝኸዶ ከም ልኡኽ ነቲ ኣብ ልዕሊ ኤርትራውያን ኣብ ልዕሊ ተጋሩ ትገብርዎ ዘለኹም ግደፉ ከምኡ ፅቡቕ ኣይኮነን ንህወሓት እምበር ንህዝቢ ትረሙ ክብል ኢሉ ዝሰደዶ ሙሉእ ብሙሉእ ነፂገ ኣለኹ እዩ ዝብል ዘሎ ስለዚ ከምኡ ዝበሃል ዘረባ ከም ዘይነበረ እዩ ዝነግር he insisted his trip to Eritrea was unrelated to humanitarian concerns መልእኽቲ ናቱ ወይ እውን እቲ መልእኽቲ ናብ ኤርትራ ገፁ ዝኸዶ ምዚ ንሱ ዝብሎ ዘሎ ዘተሓሓዝ ወላ ሓንቲ ይነበሮ ካልእ Gedu confirms he carried a message to President Isaias Afwerki, but it included congratulations to joint military success against TPLF, gratitude for the Eritrea support to Ethiopian forces, and warning about international human rights allegation and the need for caution. ስለዚህ እቲ ናብ ኤርትራ ሒዝዎ ዝኸደ መልእኽቲ እንተሎ ንፕረዚደንት ሃገር ኤርትራ በቲ ብሓባር ዝገበርናዮ ናይ ብሓቂ ሕጉሳት ምዃናን እንኳ ሓጎሰና ናይ ብሓቂ ሓጊስኩምና ናይ ምስጋና ድማ ከምኡ ዓብ ምስጋና ነቲ መንግስቲ ኤርትራ ዝገበረሎ ማለት እዩ ከምኡ ድማ መጠንቀቕታ እዚ ናይ ሂማን ራይትስ ገለ ኢሎም ሕጂ ድራማ ክፈጥሩ ስለ ዝኽእሉ ክንጥንቀቕ ኣለና እዩ ኣብቲ መልእኽቲ ድማ ዝኾነ ይኹን ንህዝቢ ትግራይ ከነጥሕና ኣለና ዝብል መልእኽቲ ይነበረ ከም ድማ ኣቢ explicitly instructed ገዱ not to raise Eritrean withdrawal despite international pressure ካለ ድማ ኣቢ ብዝኾነ ይኹን መንገዲ ሰራዊት ኤርትራ ክወፅእ ኣለዎ ዝብል ቃል
كوص خمزي باللي كم بزعبو زخونه يكون حبريتا كم زي هابو يزنقر زلو سلازي قلت بقلت اوش حدات معلطات ملو بملو حساويغا يبال اللابي كابز خفي انت يالو مودة ترينا دما قدو ريكولز ابي privately saying we have crushed them so they will not rise again the Tigrayans we once knew will never return ስለዚህ ነተጋሩ حنسابن حوارون حمشش نايمنا بفصم كم زي تنسو غيرنا توم تጋሩ نحن نفلطم قدم درجي كومز بحال صنصواي كل يكونن يزبل زلو he argues Abi's true stance was punitive not protective toward Tigrayans ስለዚህ አሞዳታ አብልዕ ለህዝብ ትግራይ አቢ حماق انتم كل انت زي كوينو صبق حسابن مدبن نيروا يفلطني ስለዚህ Abi's parliamentary remarks as fabrication intended to deflect blame ስለዚህ እዚህ ዝገበሮ ኣብቲ ቅድሚ ፓርላማ ነቲ ዝነበረ ገበናት ንምጥምዛዝ አኩምድማ Abi's leadership has fostered instability and perpetual conflict الاماناتو ንህዝብን ሓቱድና ባልዐ ኣብፅልን ዘይርጉነትን ዕድመ ስልጣኑ ከናውዕ ዝፍትንዩ his letter seeks to correct the historical record and highlight Abi's lack of remorse or accountability ስለዚህ ናይ ባሓቂ ገዱ አንደርካቸው እንታይ ገይሩ ንብላለና ቤላ ገይሩ ነቲ ሬኮርድ ነቲ አቢ ክትቀመሉን ክምዝምዞን ዝሓሰበ ኣመንጎ ተጋሩን ኤርትራን ዘሎ ቂምታ ወይውን ባእሲ ዝነበረ ንዑ ሓውክ ወላዓሉ ኣመንጎ ህወሓትን ፋኖን ውን ሓውክ ፈጥር ኣብ ሓንቲ ግዜ 3-4 ዓይነት ባእሲ ክፈጥር ኢሉ ዝተበገሰ ሓሳቡ ለኽባጥ ይብለሎ እንታይ ኢልና ነና ብካል ኤርትራ ድማ ከምዚ ገይራ ከተጋልጽ ኣለዋ ንብሎ ዘለና ብኸምዚ ሚድያ ብኸምዚ ዝሰርሕ ረغم ገዱ immediately እዛ ቪድዮ ናይ እዛ ገዱ ዝሃባ መልእኽቲ ዳርጋ ካብቲ ናይ ኣብ ንላዕሊ ቫይራል ኮይና ኣላ ካብቲ ናቱ ንላዕሊ ቫይራል ኮይና ኣላ ምክንያቱ ተራ ናይ ሚድያ ብውዑ ይኸሎ መልሲ እንድሕር ሂብካ ነቲ ናራቲቭ ኮምፕሊትሊ ከተረብሓሉ ምክንያቱ ንኣብነት ኣብ ሓሶት ተዛሪበሎ ብዛዕባ ኤርትራ ቀልጢፋ መልሲ እንድሕር ሂባ ጥራዩ ዝሰርሕ ወይ ውን ጭብጢ ዘለዎ ሰራዊት ናይ ኣቢ ሕማቅ ክገብር ከሎ ቪድዮ እንተለዎም ሽዑ ኢኻ ትሰድድ ዘለካ ናብልፅግና ከመይ ዝገብሩ ኤርትራ ገለም ዝተዛረበት ኢሚድየትሊ ንገዱ ሕጂ እንታይ ገብሩ ጀሚሮም ኢሚድየትሊ ኣብቲ ኩናት ትግራይ ዝዛረቦ ዝነበረ ዝበሎ ሕማቅ ኣኪቦሞ ዝነበሩ ብቕልጡፍ ቫይራል ክገብርዎ ፈቲኖም ግን ምስቲ ገዱ ዝብሎ ዘሎ ዝወዳደር ስለ ዘይኮነ እቲ ፀገም ናይ ኣቢ ድማ ንኢትዮጵያ ብምሉእ ኣቃፅላ ስለ ዘሎ እዚ ጉዳይ እዚ ክሰርሓሉ ይከኣለን ሕጂ ካልአይት እንታይ ድራማ ምፅኦም ኣለው እዚያ ድማ ብኩሉ መንገዲ ክንሪያ ክንፍትን ኢና because this is very important ኣብዚ ስምዑ 2-3 ጭብጢ ጀሚሮም ዘለው ምሽት 1 ሰዓት ገደማ 21 በቁጥር ምነግራችሁ መረጃ ትክክለኛ ስለሆነ ትራያንጉሌት ስላደረገ 21 የትራንስኢትዮጵያ ተሽከርካሪዎች በአዲግራት አቅጣጫ ዛላምበሳን አቋርጠው ሰርሃ ወደ ተባለች የኤርትራ ግዛት በመግባት የጦር መሳሪያና የሻቢያ ወታደሮችን ጭኖ ተመልሶ ሰዓት የሻቢያ ወታደሮች በሁሉም የትግራይ ክልል ውስጥ አሉ ብሎ መውሰድ ይቻላል መታወቂያ ወጥቶላቸው ሲቪሉ ማህበረሰቡን መስለው እየተንቀሳቀሱ ነው መረጃ እየሰበሰቡ ነው የደህንነት ስራ እየሰሩ ከዛላምበሳ ወደ አስመራ ወይም ወደ ኤርትራ እየተጓዙ ያሉ ትልልቅ መኪኖች ናቸው የጭነት መኪኖች ናቸው በተለምዶ ይታወቃሉ እነዚህ የድሮን ራት እየተባሉ የሚታወቁት መኪኖች ናቸው ታስታውሱ ከሆነ ባለፈው ጊዜ ህወሓት ሕጂ እንታይና ንሰምዕ ዘለና እዚ ዘረባ እዚ ብርግፅ ሓሶት ክኸውን ከም ዝኽእልን ክሳብ ክንዱ ዝኣክል ሚቲ ሓሶት ይኹን ብል ኣይንኽእል ኢና ምክንያቱ ይነብር ነው ኩነታት ከመይ ከም ዘሎ ስለ ዘይንፈልጦ ግን ካብዚኣቶም ጥዑይ ነገር ክመፅእ ከም ዘይክእል ፍሉጥ እዩ ሕጂ እንታይ እዩ ሰዓት 9 ዝሓለፈ ለይቲ እዮም ዝብሉ ዘለዉ ናይ ምሸት ሰዓት 9 ሓደ ንጹር ሓበሬታ ረኺበ ብሬክ ሓሶት ክኸውን ከም ዝኽእል ተኽእሎ ኣለና ከም ዝብሉ ዘለዉ because of the reliability of my source ንጹርነት ናይቲ ሓበሬታ ስለ ዝፈልጥ ድማ ሓቂ ብለኩም ኣለኹ 21 መኻይን ናይ ፅዕነት መኻይን ማለት እዩ ካብ ኤርትራ ተበጊሰን ትራንስ ኢትዮጵያ were stopped to the road for ወደ ዓዲግራት ብዛላምበሳ ገይረን ብሰርሓ ገይረን ኣፅዋርን ሰራዊትን ናይ ኤርትራ ሒዞም ኣትዮም ከም ዘለዉ እዮም ዝብሉ ዘለዉ ነዚ ኩሉ እናበለ ከሎ ጭብጢ ዘርእይዎ የብሎምን ማለት ኣውቶቡስ ተጎተቲ መኻይን ካብ ዝኾነ ይኹን ክስእል ትኽእል ኢኻ ታርጋ የላ ገለ የለ ዝኾነ እንታይ እዮም ዝብሉ ዘለዉ ሰራዊት ናይ ኤርትራ ድማ ምስቲ ናይ ህወሓት ተዋሂዱ ይገብረሎ እዚ ስለምንታይ እዮም ጥቀምሉ ዘለዉ ህወሓት የስዕሮም እንተሎ
ድሮት ኩናት ኣብ ራያን ወጅራታን ገለዝ ወጀራት ዝብልዎ ኣብዚ ደቡብ ናይ ትግራይ ዝካየድ ዘሎ ኣብ መንጎ TDF-ን TPF-ን ውጊ ይካየድ ኣሎ ይቕፅል ኣሎ እቲ ኩናት ወላ እኳ ድሮ ዓበይቲ ኣርቲክልስን ክፅሕፍሉ ጀሚሮም ኣሎ ከም በዓል ዘ ኢኮኖሚክስን ካልእን ብዛዕባ ክፅሕፉ ጀሚሮም ኣሎ እዚ ንሪኦ ዘለና ኣገይን ንኤርትራ ኣብቲ ኩናት ንምእታዋ ንኤርትራ ንምሕዋሳ ዝግበር ዘሎ ኩሉ ዓይነት ፃዕሪ ኢና ንርኢ ዘለና እዚ ከዓ ብተደጋጋሚ እዚ ዘረባ እዚ ንዓና ናይ ኤርትራ ኣብቲ ጉዳይ እቲ ንምእታዋ ብዙሕ ፃዕሪ ይግበር ከም ዘሎን እዚኣቶም ድማ ኣበይ ኣሎ እቲ ድሮናት ናትና ናይ ስለያ ድሮናት ኣለና ዶ ገለ ዶ ድብልዎ ዝነበሩ እንተለካ ኮይኑ ደናርየና ጭብጢ ኣበይ ለካ ጭብጢታ ሓሶት ወዳሓሶት ጥራይ ኣብዝና ዘርጋእካ ብዝኾነ ከም ኤርትራውያን ክንሪኦ ከለና ኣይነበረና ይጠፍኣና እዩ እዚ ዝብልዎ ዘሎ ያሬት ሓቂ ኮይኑ ደኪሮም እውን ሓደ እንተዝገብርዎን ፅቡቅ እዩ ምክንያቱ ጌርናዮ ኣይ ጌርናዮ ምሕማይና ይተርፈናን እዩ ዘሎ ኣነ ሕጂ ውግእ ስለ ዝደሊ ይኮንኩ ኤርትራ ኣብ ካልእ ቦታታት ከዳ ኩናት ዝገብር ድሌት የብለኝ ግን እቲ ሕሜታ ኣይተርፍን እዩ ዘሎ በቲ ጌርና በቲ ገዲፍና ንዓና ንምፅላው ንዓና ኣብቲ ኩናት ንምእታው ዘይብልዎን ዘይገብርዎን የብሎምን ስለዚ ኣገይን ኣብ መወዳእታ ኤርትራ ሽማ ወረቐታ ንምፅያቃ ኩሉ ዓይነት ተበግሶታት ክገብሩ ኢና ንርኢ ዘለና እዚ እውን ኣካል ናይቲ ዘጋጥሞም ዘሎ ስዕረት እዩ